መልእኽታ ልበይ ዘድምጾ ደሃየ፣ እመ ብርሃን እዩ ኣደ ኣዶናየ። ኣይስጉምን እዩ እግረይ ብዘይ ብኣኺ፣ ኣየስተንፍስን ብዘይ ለውሃት ናትኪ። ኣይስጉምን እዩ እግረይ ብዘይ ብኣኺ፣ ሰላም ሰላም ፍትዋትን ክብራንን ኣብ መላእ ዓለም ትርከቡ ናይ ቻናለይ ቤተሰብ፣ ከመይ ትኾኑ? ኩሉ ሰላም፣ እግዚኣብሔር ይመስገን። ብወገነይ ሰላም እየ። ንስኻትኩም እውን በብዘለኹምዎ ሰላምኩም ብዝሕ ትርፍ ክብለለይ በዓልቲ ሙሉእ ተስፋ እያ። እንኳዕ ድማ ናብ ቻናለይ ብሰላም መጻኹም። ናይ ሎማዓንቲ ቪድዮና ዝኸውን ከዓኒ ከምቲ ልሙድ ዕለታዊ ሸርፊ ብጸሊም ዕዳጋ ወይ ከዓ ብሓዋላ ኢሉ እውን ብናይ ኢትዮጵያ ንግዲ ባንኪ ከምኡ እውን ብልዑል መጠን ዘሽርፋ ናይ ግሊ ባንክታት እንመን እየን ንዝብል ሓቢርና ክንርኢ ኢና። እስካዕ ቪድዮ ፍጻመ ንኽትከታተሉ ብኣኽብሮት ይዕድም። ንቻናለይ ሓደሽቲ ዝኾንኩም ሳብስክራይብ፣ ነባራት ዝኾንኩም ከዓ ላይክ ሸር ብምግባር ንኽተበረታትዑኒ ብትሕትና ይላቦ። ላይክ ሸር ንትገብሩለይ ካብ ልቢ እናመስገንኩ እያ። ሰናይ ጻንሒት፣ ሰናይ ምክትታል። ያው ክብራት ኣሕዋተይ፣ ቅድሚ ናብዛ ቪድዮ ምሕላፍና እንኳዕ ንበዓል ሓዋርያ ብሰላም ኣብፀሐኩም ደቂ ዓበይቲ ዋይ። በዓሉ ናይ ሰላም፣ ናይ ፍቕሪ፣ ናይ ሓድነት ክኾነልና ድማ ተስፋ ንገብር፣ ትምኒተይ እዩ ክብራት ኣሕዋተይ። እና ብሩኽ ኣውደ ዓመት እናተመነኹ፣ ብዚ ኣጋጣሚ ድማ ኮሜንት ንስኻትኩም እንኳዕ ኣብፀሐኩም ንኽትበሃሉ ትምኒተይ እዩ። ንዓይ እውን እንኳዕ ኣብፀሐክ በሉኒ። ንስኻትኩም እውን ንስኻትኩም እንኳዕ ኣብፀሐኩም እናበልኩም ዝኾነ ይኹን ዓይነት ኮሜንት ኣብ ኮሜንት ጸሓፉለይ። ናይ ልቢ ቅርጺ ድዩ ናይ ኣበባ ድዩ ድሌትኩም ኣቕምጡለይ ማለት እዩ። ክብራት ኣሕዋተይ፣ እና ብጣዕሚ እየ ዝፈትወኩም። ናብ ቪድዮና ንሓልፍ ከለና ብመጀመርያ ንሪኦ ናይ ኣሜሪካ ዶላር እዩ ክኸውን። ናይ ኣሜሪካ ዶላር ብናይ ኢትዮጵያ ንግዲ ባንኪ 158.62 ሳንቲም ክሽረፍ ከሎ፣ 100 ዶላር 15,862 ይመጽእ ኣሎ። ዶላር ብናይ ወጋገን ባንኪ 159.80 ሳንቲም ክሽረፍ ከሎ፣ 100 ዶላር 15,980 ይመጽእ ኣሎ። ዶላር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 182.70 ሳንቲም ክሽረፍ ከሎ፣ 100 ዶላር 18,270 ይመጽእ ኣሎ ማለት እዩ። ቀጺልና ንሪኦ ዩሮ እዩ ክኸውን። ዩሮ ብናይ ኢትዮጵያ ንግዲ ባንኪ 181.35 ሳንቲም ክሽረፍ ከሎ፣ 100 ዩሮ 18,135 ይመጽእ ኣሎ። ዩሮ ብናይ ወጋገን ባንኪ 188.25 ሳንቲም ክሽረፍ ከሎ፣ 100 ዩሮ 18,825 ቅርሽን ይመጽእ ኣሎ ማለት እዩ። ዩሮ ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 208.61 ሳንቲም ክሽረፍ ከሎ፣ 100 ዩሮ 20,861 ቅርሽን ይመጽእ ኣሎ ማለት እዩ። ቀጺልና ንሪኦ ናይ ስዊዘርላንድ ፍራንክ። ናይ ስዊስ ፍራንክ ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ ብ226.05 ሳንቲም ክሽረፍ ከሎ፣ 100 ናይ ስዊስ ፍራንክ 22,605 እናተሸረፈ ውዒሉ ኣሎ። ናይ ስዊስ ፍራንክ ብናይ ወጋገን ባንኪ 204 ቅርሽን ነጥቢ 46 ሳንቲምን ክሽረፍ ከሎ፣ 100 ናይ ስዊስ ፍራንክ 20,446 ይመጽእ ኣሎ። ናይ ስዊስ ፍራንክ ብናይ ኢትዮጵያ ንግዲ ባንኪ 192.95 ሳንቲም ክሽረፍ ከሎ፣ 100 ናይ ስዊስ ፍራንክ 19,295 ቅርሽን ይመጽእ ኣሎ ማለት እዩ። ቀጺልና ንሪኦ ናይ ቻይና ዩሃን እዩ ክኸውን። ናይ ቻይና ዩሃን ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ ብ26.98 ሳንቲም ክሽረፍ ከሎ፣ 100 ናይ ቻይና ዩሃን 2,698 ቅርሽን ይመጽእ ኣሎ። ናይ ቻይና ዩሃን ብናይ ስንቄ ባንኪ 26.95 ሳንቲም ክሽረፍ ከሎ፣ 100 ናይ ቻይና ዩሃን 2,670 ይመጽእ ኣሎ። ናይ ቻይና ዩሃን ብናይ ኢትዮጵያ ንግዲ ባንኪ ብ22.90 ሳንቲም ክሽረፍ ከሎ፣ 100 ናይ ቻይና ዩሃን 2,290 ይመጽእ ኣሎ ማለት እዩ። ቀጺልና ንሪኦ ናይ ካናዳ ዶላር እዩ ክኸውን። ናይ ካናዳ ዶላር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 128.98 ሳንቲም ክሽረፍ ከሎ፣ 100 ናይ ካናዳ ዶላር 12,898 ቅርሽን ይመጽእ ኣሎ። ናይ ካናዳ ዶላር ብናይ ኢትዮጵያ ንግዲ ባንኪ 108.82 ሳንቲም ክሽረፍ ከሎ፣ 100 ናይ ካናዳ ዶላር 10,882 ቅርሽን ይመጽእ ኣሎ። ናይ ካናዳ ዶላር ብናይ ወጋገን ባንኪ 112.95 ክሽረፍ ከሎ፣ 100 ናይ ካናዳ ዶላር 11,295 ይመጽእ ኣሎ። ቀጺልና ንሪኦ ናይ ኣውስትራልያ ዶላር እዩ ክኸውን። ናይ ኣውስትራልያ ዶላር ብናይ ኢትዮጵያ ንግዲ ባንኪ 107.98 ሳንቲም ክሽረፍ ከሎ፣ 100 ናይ ኣውስትራልያ ዶላር 10,798 ይመጽእ ኣሎ። ናይ ኣውስትራልያ ዶላር ብናይ ወጋገን ባንኪ 109.82 ሳንቲም ክሽረፍ ከሎ፣ 100 ናይ ኣውስትራልያ ዶላር 10,982 ቅርሽን ይመጽእ ኣሎ። ናይ ኣውስትራልያ ዶላር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 127.08 ሳንቲም ክሽረፍ ከሎ፣ 100 ናይ ኣውስትራልያ ዶላር 12,708 ይመጽእ ኣሎ ማለት እዩ። ቀጺልና ንሪኦ ናይ እንግሊዝ ፓውንድ ስተርሊንግ ክኸውን። ናይ እንግሊዝ ፓውንድ ስተርሊንግ ብናይ ኢትዮጵያ ንግዲ ባንኪ 208.81 ሳንቲም ክሽረፍ ከሎ፣ 100 ፓውንድ 20,881 ይመጽእ ኣሎ። ፓውንድ ብናይ ወጋገን ባንኪ 214.26 ሳንቲም ክሽረፍ ከሎ፣ 100 ፓውንድ 21,426 ይመጽእ ኣሎ። ፓውንድ ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ ብ244.92 ሳንቲም ክሽረፍ ከሎ፣ 100 ፓውንድ 24,492 ቅርሽን ይመጽእ ኣሎ ማለት እዩ። እስካብ ሕዚ ክንሪኦ ዝጸናሕና ናይ ኣውሮፓ ሃገራት ይመስል ነይሩ። ቀጺልና ንሪኦ ከዓ ናይ ዓረብ ሃገራት እዩ ክኸውን። ቅድሚ ናብ ናይ ዓረብ ሃገር ምስጋርና ላይክ ሸር ምግባርኩም ኣረጋግጹ። ደቂ ዓበይቲ ወይ መዓረይ ላይክ ግበሩለይ ማለት እዩ። ካብ ናይ ዓረብ ሃገር ኣቐዲምና ንሪኦ እታ ብዓለምና ቀዳማይ ደረጃ ተሰሪዓ ትርከብ ብኽባር እትሽርፍ ናይ ኩዌት ዲናር እዩ ክኸውን። ናይ ኩዌት ዲናር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 590.24 ሳንቲም ክሽረፍ ከሎ፣ 100 ናይ ኩዌት ዲናር 59,024 ቅርሽን ይመጽእ ኣሎ። ናይ ኩዌት ዲናር ብናይ ኦሮሚያ ባንኪ 515.90 ሳንቲም ክሽረፍ ከሎ፣ 100 ናይ ኩዌት ዲናር 51,590 ይመጽእ ኣሎ። ናይ ኩዌት ዲናር ብናይ ኢትዮጵያ ንግዲ ባንኪ 505.90 ሳንቲም ክሽረፍ ከሎ፣ 100 ናይ ኩዌት ዲናር 50,590 ይመጽእ ኣሎ ማለት እዩ። ቀጺልና ንሪኦ ናይ ዩናይትድ ዓረብ ኤምሬት ወይ ከዓ ናይ ዱባይ ድርሃም። ናይ ዱባይ ድርሃም ብናይ ኢትዮጵያ ንግዲ ባንኪ 43.08 ሳንቲም ክሽረፍ ከሎ፣ 1,000 ናይ ዩናይትድ ዓረብ ኤምሬት ድርሃም 43,008 ቅርሽን ይመጽእ ኣሎ። ናይ ዱባይ ድርሃም ብናይ ዘምዘም ባንክ 47.12 ሳንቲም ክሽረፍ ከሎ፣ 1,000 ናይ ዩናይትድ ዓረብ ኤምሬት ድርሃም 47,012 ቅርሽን ይመጽእ ኣሎ። ናይ ዱባይ ድርሃም ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 49.82 ሳንቲም ክሽረፍ ከሎ፣ 1,000 ናይ ዱባይ ድርሃም 49,082 ቅርሽን ይመጽእ ኣሎ ማለት እዩ። ቀጺልና ንሪኦ ናይ ስዑዲ ዓረብ ሪያል እዩ ክኸውን። ናይ ስዑዲ ዓረብ ሪያል ብናይ ኢትዮጵያ ንግዲ ባንኪ ብ42.15 ሳንቲም ክሽረፍ ከሎ፣ 1,000 ናይ ስዑዲ ዓረብ ሪያል 42,015 ቅርሽን ይመጽእ ኣሎ። ናይ ስዑዲ ዓረብ ሪያል ብናይ ኣዋሽ ባንኪ ብ44.36 ሳንቲም ክሽረፍ ከሎ፣ 1,000 ናይ ስዑዲ ዓረብ ሪያል 44,036 ቅርሽን ይመጽእ ኣሎ ማለት እዩ። ናይ ስዑዲ ዓረብ ሪያል ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ ብ48.95 ሳንቲም ክሽረፍ ከሎ፣ 1,000 ናይ ስዑዲ ዓረብ ሪያል 48,095 ቅርሽን ይመጽእ ኣሎ ማለት እዩ። ቀጺልና ንሪኦ ናይ ኦማን ሪያል እዩ ክኸውን። ናይ ኦማን ሪያል ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ ናይ ኦማን ሪያል ብ495.95 ሳንቲም ክሽረፍ ከሎ፣ 100 ናይ ኦማን ሪያል ብ47,595 ይመጽእ ኣሎ። ቀጺልና ንሪኦ ናይ ጆርዳን ዲናር። ናይ ጆርዳን ዲናር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 258.01 ሳንቲም ክሽረፍ ከሎ፣ 100 ናይ ጆርዳን ዲናር 25,801 ቅርሽን ይመጽእ ኣሎ። ቀጺልና ንሪኦ ናይ ባህሬን ዲናር። ናይ ባህሬን ዲናር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ ብ485.86 ሳንቲም ክሽረፍ ከሎ፣ 100 ናይ ባህሬን ዲናር ብ48,586 ይመጽእ ኣሎ ማለት እዩ። ደቂ ዓበይቲ ወይ መዓረይ፣ ናይ ሎማዓንቲ ዕለታዊ ሸርፊ ዕለተ ቀዳም ጁላይ 11 ወይ ከዓ ሓምለ 4 ከምዚ ይመስል ነይሩ። ንስኻትኩም ከ ብኽንደይ ሽሪሽኩሞ ደሞ ኣብ ኮሜንት ትጽሓፉለይ ማለት እዩ። ክብራት ኣሕዋተይ እና ብሩኽ ኣውደ ኣመት ብጣዕሚ ኢና ንፈትወኩምን ነኽብረኩምን ክብራት ኣሕዋተይ። ሰሰናዩ። ባይ ባይ። ትርግታ ልበይ ዘድምጾ ደሃየ እመ ብርሃን እዩ ኣደ ኣዶናይ ኣይስጉምን እዩ እግረይ ብዘይ ብኣኺ ኣየስተንፍስን ብዘይ ለውሃት ናትኪ ኣይስጉምን እዩ እግረይ ብዘይ ብኣኺ ኣየስተንፍስን።